ዝነ በደን ቅዱሳ ዝተነደቀ ተዋህዶ እያ ሀቀኛ ሃይማኖት ካብ ጥንቲ ዝነበረት ብባህርያታ ዘይትንኽነ በደን ቅዱሳ ዝተነደቀት ተዋህዶ እያ ሀቀኛ ሃይማኖት እግዚአብሔር መስከነ ሰዓትን ዘዕረትን ዘብጽሐና ባክ ሕጂ ሽልማት ኣቦታትና ከዕድሉና እዮም ማለት እዩ። መጀመርያ ዲያቆን ፊሊሞን ተስፋጽዮን ኣጣቅሙ Yeah.
ሐስ ተስፋጽየ ሐስ ያሪ እዚ ድማ ከይኣክል ተታቢዓ ኣብዚ ንመንፈሳዊ ጉዳይ ዝኾነት ክኣትያ ንኽተገልግል እሞ ከዓ ከምዝብል ድሌታ መፅያ ንኽትምሃር ዝበቕዐት ብሓቂ መተባብዒ ኢሎም ኣሕዋትና ክህዋዮም እሞ ንሓፍትና ካብዞም 11 ማለት ቀዳማይ ካልኣይ ሳልሳይ ዝወፁ ሽልማት ክንዕድል ኢና። ብሳልሳይ ደረጃ ዝወፀት እልልታ ማዓሾ እቲ ዝወሃባ ዘሎ ድማ መፅሓፍ ኣንበሳዊ ዕልል ዝብል ከምኡ ድማ ሓደ ቴራባይት ሽሕ ጂቢ ማለት እዩ ኤክስተርናል ሃርድ ብካልኣይ ደረጃ ድማ ዝወፀ ሚኬለ ሓውናይ ሚኬለ ገብረ መድህን ኣብ
ቀዳማይ ደረጃ ቀዳማይ ደረጃ ልወጸት ድማ ሐፍተና ሳራ ተወሰን ዘጥፍዎ ምስ ዝሃለኽዎ ዝኾውን ኣይኮነ እንታይ ድኣዩ እዚ እንተይልና ነቲ ዝገበርዎ ግብሪ ኣብሕና ንፈልጦ ኢና ንምባል እንተዘይኮይኑ ንዖም ዝበቅዕ ነገር ኣይኮነን። ብዓብዩ እቲ በረኸት ካብ እግዚኣብሔር እዮም ዝረኽብዎ። ኣቐዲሞም ንዕኡ ፈሊጦም እዮም ነዚ ነገር ዝገይሮምልና ዘሎ እሞ። ስለዚ እግዚኣብሔር ሃበና ብሓቂ መጀመርያ ዲያቆን ስለዝኾነ ሓውና ዲያቆን ክንጅምር ኢና። ዲያቆን በረኸት ሓውና ዲያቆን በረኸት ኣዲሲ ኮይኑ ዘገልግለና ወይ ድማ ስለ ኣድኖን ኩላትኩም ትፈልጥዎ ይኹም። እዚ ሓውና ድማ እንዳተመላለሰ ከዓ ኮይኑ ውን ብቪድዮ ግዜኡ ካብ ናይ ደቁ ግዜ እንዳወሰደ ብሓቂ ነዞም ኣሕዋትና ገርና እሞ ንዑ ድማ ከም ናይ ድያቆን በረኸት ሓውና ካል ናይ መጨረሻ እዞም ደቅና ኣሕዋትና እንታዮም ማለት ምትብዕ ኣይድልዮን እዮም ንሰበታ ውዕም ኣብ ዘለዉ ኣብ ቤቄሽ ቴድሮስ ግን ነቲ ኩሉ ደገፍ ዝገብሩና ዘለዉ መተባብዒሎም ሰባት ኣምፅኦምና ኣለዉ እሞ ንዓ ድማ ኣቦታትና ክውልና ዮም ቤቄሽ ቴድሮስ Yeah.
አይ መጨረሻ ቆይናን እሺ ቆይና አይቆን ታይም ዙሎ last but not least ሪዱ ለጀማዓት ተማይ ከነ ስለዚህ ዝኾነ ናይ መጀመሪያ ከምዚ እንፈጦ ማለት ያዝ ስዊት ክርስቲያና ካብ ህፃንነቱ ዛዓበ ወላዓለና ወድለና እዚ እሱ ድማ ዲያቆን ሓውና ወድና ነዋዩ ሕጂ ነቲ ንዕኡን ምዝካር እዩ በዛ ኣጋጣሚ ማለት እዩ እቲ ዋላ ዲያቆን ነዋ ፍፁም ንዑይና ኖ ፍፁም ዝነበረ ኣገልግሎት
ድቃስ ዝኸልዓኒ ዝነበረ ሓደ ጉዳይ ዳርጋ ክቕረፍ እየ ኣቦና ዓንተቦ ኣብ ናይ ሃገረ ስብከት ኣብቲ እዚ ሕማማ ዝጀመረሉ ኣብቲ ናይ ተራድኦ ክፍሊ ተመዲና ንሰርሕ ስለ ዝነበርና እሞ ሓበሬታ ክነመሓላለ ስለ ዝነበረና ኣብኡ ሓውና እቲ ኢድና እዩ እግርና እዩ ማለት እዩ ዳሕራይ ከምቲ ንሱ ዝገብሮ ዝገብሩ ብዙሓት ኣለዉ ተወፊዮም ዝገብሩልካ ግን ኣይትረክብና ኣብታ ሰዓት እቲኣ በታ ዝነበረት ቻነል ጌርና ንህዝብና ዘሎ ሓበሬታ ክነብፅሕ ክኢልና እቲ ሽግር ምስ ረኣዮ ግን ከምኡ ዝኣመሰሉ ካልኦት ከፍሪ ተበጊሱ እዚ ሎም ዓንቲ ዝረኣናዮ ፍረናይቲ ሽዑ ዝነበረ ሽግርን ናቱ ትኩርነትን ዘምፅኦ እዩ እግዚኣብሔር ኣምላኽ ከምዚኦም ዝኣመሰሉ ኣገልገልቲ ኣብ መንጎካ ክገብረልካ ከሎ ዓብ ነገር እዩ ዓብ ነገር እዩ ሎማዓንቲ ኣብ ብዙሓት ኣብያተ ክርስትያናትና ጥምቀት ሎሚ እዩ ዝኽበር ዘሎ ትምህርትና ፍርቁ ጥምቀት ፍርቁ ከዓ ኣገልግሎት ዝምልከት እዩ ወይ ከዓ ምስ ጥምቀት ተታሒዙ ንኣገልግሎት ዘተኮረ እዩ ክኸውን ምስጢር ዝገልፅ ጥበብ ዝዕድል እግዚኣብሔር ኣምላኽ ባዕሉ እዩ ስለዚ ንዓይ ኣድኻመይ ሓይሊ ሰጠተይ ጥበብ ኮይኑ ከዓ እዩ ንዓኹም ከዓ ኣብ ፅላት ክበናኹም ዝክር ንኩሉና ከዓ ከከምቲ ዘድልየና ገይሩ ሕቶና ክምልስ ጉርብና ክመልስ እግዚኣብሔር ኣምላኽ ቅዱስ ውቃድ ይሁን ኣለና ጎይታ ናብዛ ዓለም ዝመፀ ንምንታይ እዩ ከድሕነና ዝብል ኣሎ ካልእ ግን እንታይ ብሎ ወዲ ሰብ ዝመፀ ከገልግል ኢሉ እዩ ጥምቀት ክንዝክር ከለና እንታይ ኢና ንዝክር ጥምቀት ክንዝክር ከለና ኣገልግሎት ኢና ንዝክር ጥምቀት ክንዝክር ከለና ፍቕሪ ኢና ንዝክር ጥምቀት ክንዝክር ከለና ትሕትና ኢና ንዝክር ጎይታ ብልደቱ ድምፂ መላእኽቲ ሰሚዕና ብጥምቀቱ ኸ ድምፂ ናይ ሰማያዊ ብኡ ሰሚዕና ስለዚ ጥምቀት ናይ ትሕትና ናይ ፍቕሪ ናይ ኣገልግሎት እዩ እዚ ሎም መዓልቲ ዝረኣናዮ ስራሕ ትሕትና ኣለዎ ፍቕሪ ኣለዎ ኣገልግሎት ከዓ ኩሎም ከማይ ከም ኩሉና ዝሓሙኦም ኣብ ሚድያ ብዝወፃ ኩሉ ካንድዩ እዛ ቤተክርስትያን ኣስገለ ዘይትብል ካንድዩ ዝምልስ ዘየለ ዘይበለ ዘለኩም ኣይመስለኒ እንዳሓንሳብ እቲ መላስ እንተተረኸበ እቱ ነዚ ኣወሃቢኑ ነቲ ዘመን ክገጥም ዝኽእል ወረዶ የድልየካ ዘይነትሉ ኮይና ይኮነ ወይ ሰኣን ምወሃድና ወይ ከዓ ሰኣን ትግሃትና ተሪፍና ኣሎ ሎሚ ግን ከምኡ ኣብ ንብለሉ ደረጃ ከምኡ ንብለሉ ደረጃ ዝሓለፍና ንመስል እዞም 11 እኹላት እዩ ዓለም ብ12 ሃዋርያት እያ ብርሃን ተቐይር ሓገ እዚኦም ከዓ እኹላት እዩ ስለዚ ኣገልግሎት እዩ ኣብ ቤተ ክርስትያን ሓደ ሰብ ንክነብር እንታይ የድልዮ ሓደ ሰብ ኣብ ቤተክርስትያን ንክነብር ሲ እንታይ እዩ ዘድልዮ ካብ ቤተክርስትያን ንኸይጠፍእ እንታይ የድልዮ ንሱ ብመሰረቱ እምነት ዘይዋላውሉ ብንሱ ከይሓስካ ኣልሓንቲ የለን ንኣብነት ኣብዛ ቤተ ክርስትያን እዚኣ ንኽትከል ሰብ እንታይ እዩ ኣቤት ፍቕሪ ብዙሕ ክትብሉ ኢኹም ሓንቲ ኣነ ክነግረኩም ኣገልግሎት ሰብ ኣብ ቤተ ክርስትያን ዘገልግል እንተኮይኑ ካብ ቤተ ክርስትያን ኣይከፍእን እዩ እቲ ኣገልግሎት ንሳ ባዕላት ስሑበ ምኩስ ኣብዚኣ ዝቕብል ህፃን ንሕሪ ኮይኑ እታ ምኩስ ምቕባል ምሳ ዝረኽባ በረከት ይፈልጥ እዩ ብሩኽ ኩን ይዕብካ ዝወደይ ኣብዝለዓለየ ፅሕካ ትብል ይፈልጣል እንድሕሪ ድያቆን ኮይኑ ከዓ ኩልና
እግዚአብሔር ለዘላለም አይደ ይጽሕካ ንብለይ ዝውስተር ድህር ወይ እግዚአብሔር አምላክ ያትብርካ እግዚአብሔር አምላክ ልዕል ይብርካ ንብለይ ስለዚህ አቤተ ክርስቲያን እንታይ አይነት ስራ ብዘይ ገድስ ሰብ አቤተ ክርስቲያን ዝኾነ ነገር ከገልግ አብ ዝኾነ ቦታ ተርከብ ትኽእላ አገልግሎት ንሰበኻ ግባኤ ጥራይ ዝምልከት ዘይኮነ አገልግሎት ንዲያቆና ጥራይ ዝምልከት ዘይኮነ አገልግሎት ንኻና ጥራይ ዝምልከት ዘይኮነ አገልግሎት ንአቄታት ነተን ተመሪፀን ገልግላና ጥራይ ዘይኮነ አገልግሎት ንነፍስ ወከፍና ይዝምልከት ንነፍስ ወከፍና መቼም ኣብዚ ኩሎም ክተተሓባብርን ተስፋ ገብር መን ኣሎ እዚኣ ኣነ ኣገልጋሊ እየ ኢሉ ተኣማሚኑ ኢሉ ዝዛረብ ኢሉ ሓብ ዘብለሉ ኣነ ገልጋሊ እየ ሕጂ ንትሕትና ጠጠው ነብሎ ዲና ከም ማለት ኣይኮነ እቲ ርዲእ ንባዕሉ ኣነ ኣገልጋሊ እግዚኣብሔር ኣነ ኣገልጋሊ ቤተክርስቲያን እየ ዝብል ኣብ ውሽጥና እንተልዩ ጥራይ ኣብለ ኣይተገልግሉ ብዘይገርስ ኣነ ገልጋሊ እግዚኣብሔር እየ ዝብል ወይ ከዓ ኣነ ናይ ቤተክርስቲያን ኣገልጋሊ እየ ዝብል ኢሉ የብለለ ኖኖኖ እቶም ዓሰር ተኸተበለኹ ብውሕዱ ንስሓብኩም እኳ ተፀቢየ ነይረ እሺ ካልእከ ሲሓኒ ሰላ ፀሎትኩም እቲ ገልግሎት ኩሉ ግዜ ይኸይዳሎ ብፀሎት ዘገልግልን እቲ ኢዱ ዝሕውስን ኩሎም ኣገልገልቲ እዮም ሓንቲ ነገር ንምንታይ ሓቲተኩም እዛ ቤተክርስቲያን እንታይ ኢና ንብላ እዛ ቤተክርስቲያን ጃልባ እያ ንብላ ሓቀ ወይ ከዓ መርከብ ናይ ንዋሂ ንብላ እጅ ዳ ብኢንጂን ትኸይድ ሞተር ተፅንሓልና መርከብ ተፅንሓልና እዘን እንዳቀዘፍካ ዝከዳ ትፈልጥዎን እንድኾ እሺ እዛ ቤተክርስቲያን ኮም ጌርና ንውሰዳ እንዳቀዘፍካ ትኸይድ እያ ንበልና ወይ ከዓ እዞም ስፖርት ዝዋዳደሩ ሪኢኹሞም ኣለኹም እንድኹመ ኣብ ናይ ኣብዚ ናይ ታሽ ኦሎምፒክ 20-30 ዝኾኑ ኣብ ስታይ ኮይኖም ብሓደ ዝቐዝፉ እንድሕሪ ኩሎም ኣነ ተሳፋራ እጥራኢለ ኢሎም ስቕ ኢሎም እንታይ ኢሎም ታጃልባ ናብቲ ወፅሖ ነገር የለን ሓቀ የለ ሓቀ የለ ግን እንድሕሪ ንሕና ንገዛ ርእስና ኣገልገልቲ ኢና ልና ዘየእሚንና እሞብኡ መንፈስካ ከነገልግል ዘይክኢልና ቤተ ክርስቲያን ክትዓቢልኩም ኣይትሕሰቡ ምክንያቱ ዘይነበርክ ኣገልገልቲ እንድሕር በዚሕና ቤተክርስቲያን ናበይ ብላ ክትስኩም ስለዚ ኩልና ኣብታ ጃልባ ክንስቀል መሰል ኣለና መሰልና ከዓ ዝሓትዎ ነገር ኣሎ ጉቡእ ኣሎ ምቕዛፍ እንታይ እዩ ዘይገድስ እዚኣ ምፅራይ ድያ ደቂ ኣምክትታል ድዩ ንቆልዑ ምጉሳይ ድዩ ቤትም ሰንበት ምኳን ድዩ ብዘይገድስ ከነገልግል ክንክእል ኣለና ኣብ ቤተ ክርስቲያን ዝኾነ ነገር ንዓና ካብ ገዛና ዝቕስቅሰና ካብ ድንቃስና ዘተንስኣና ኣነ እተበኺረ እምበር እዛ ስራሕ እዚኣ ዝርኣ ይብላ ንብላ ዝኾነ ነገር ክህልወና ክኽእል ይግበ እዩ እዚ ብናይ ቤተክርስቲያን ይዛረሰሉ እቲ ካልእ ነፍሲ ወከፍ ሰብ ኣገልጋሊ እዩ ቅድም ንነፍሱ ካብኡ ከዓ ንምፆቱ ሰብኣይ ንሰበይቱ ሰበይቲ ንሰብኣያ ኣቦናደን ንውልዶም ንወለዶም ኣገልገልቲ እዮም እቲ ኣነ ኣገልጋሊ እየ ዝብል መንፈስ ኣብ ውሽጥና ንድሕርሎ ጥራይ ኢና ክንዓቢ ንኽእል ስለዚ ኩልና ኣገልገልቲ ምኳንና ክንኣምን ኣለና ምስ ተጠመቕና ንኣገልግሎት ተፀዊዕና ኢና ንኸነገልግል ስለዚ ኣገልገልቲ ምኳንና ክንርዳእ ክንክእል ኣለና ካብ መንፈሳዊ ኣገልግሎት መንፈሳዊ እዩ በቲ ሓደ ከዓ ኣገልግሎት እዩ ብዘይረአ ብዝረአ ነገር ዘይረአ በረከታ ንሓብሰብ እዩ ጎይታ እውን ንሃርያታ እዩ ዝበለ ሰዓቡኒ እንዳበለ እዩ ፀውዒዎ ዝሰዓብዎም ነይሮም እንድሕሪ ዝበሉ ነይሮም እቶም ዝሰዓብዎ ኩሎም ሃርያት እንዳበልና ነመስግኖም ኣለና
ስለዚህ ንህናውን አገልግሎት መሆንና ክንፈልት ከተ ጻዋዒ ክርስቲያን ማለት አገልጋይ ክርስቲያን ዝብል ሰው እታ ክርስቲያን ትብል አገልጋይ ማለት ነው ካልበላንቲ እንታሽ ይለ እታ አረበት ከገልጸላን ዝል አገልጋይ ማለት ነው ህይወት ካሃበኒ ማለት ነው ክርስቶስ ክርስቲያን ማለት ህይወቱን ክርስቶስ ዘሐበ ማለት ነው። ኩሉ ገዲፉ ዘሐበ ማለት ነው። መስቀል ዘጸውር ማለት ነው። ገዛ ርሱ ዘሐደ ማለት ነው። በብርሃን ወንጌል ዝመላለስ ማለት ነው። ናሃቂያት ሞይቱ ንጽድቅ ዝተንሰአ ማለት ነው። ንክርስቶስ ዝመስል ማለት ነው። ስለዚህ አገልግሎት መሆንና ፍሪጥና ኩልና ኢዴ ኢካፍ ነብ ይግባአና አገልጋል ማለት እንታይ ማለት ነው ድህረ ያሃይቶኩም እንታይ በልኩ አገልጋል ማለት እንታይ ማለት አቤ ብርሃን ጨው ንሳኩም ብርሃን ዓለም ሆመ ይሎም ሀረት አገል በቃ ብርሃን ማለት አቦታና ብርሃን አይደለም ክርስቲያን ወይ መምና ንሳኩም ተዘለሁን እኮ አይና አይጸለይ ዘለን ታዳም ይደጓሉ ምንትና ያገልግሉ እና ያገልግሉ ምልክት እንታይ ንቤተ ክርስቲያን በዚካ ሰንበት ሰንበት ተሳሌ ታካ እዚ ተላ እዚው ሐደ አገልግሉ ንገዛ አለሰካ ንነፍሳ ሰብአን ገዛ አቁስም ሰገልገል እንካሉ ተገልግል ጅምር መልአክ ማለት ንሕና ንባዕልና ኮይና ንኻልኦት ክነንፅ ንባዕልና ኮይና ንኻልኦት ክንከውን ንባዕልና ኮይና ንደቅና ክንከውን ሰበይቲ ንሰብኣያ ሰብኣይ ንሰበይቱ እንዳተባላሉ ንሰማያዊ ፅድቂ ዝበቕዕሉ ማለት እዩ። እዛ ቤተ መቅደስ ንክትህሉ እዚ ቅዱስ ዝኾነ ማሕበር ክህሉ ኣሎ። ስለዚ ንስኻትኩም ብኢድ ሰብ ዘይተሰርሐ መቅደስ እዩ ክርስቲያን ብኢድ ሰብ ዘይተሰርሐ መቅደስ እዩ። ስለዚ ኣገልገልቲ ኢና ንምንታይ ዕዳውና ንስከፈሉ ሓፍ ንምባል መሰኻኽር ኢና ምስክርነትና ግን ኣብ ቤትና ክጅምር ክኽእል ኣሎ ንደቅና ዝወደይ ከምዚ ኣይባሃልን እዩ ዛባለ ከምዚ ኣይባሃልን እዩ ዝወደይ ከምዚ ኣንቲ ጌርካ ፅቡቕ እዩ እንዳበልና ናይ እግዚኣብሄር ፅድቂ ንምስክር እግዚኣብሄር ዝሓርየና ስለ ዝኮና ኣብቲ ሕሬትና ክንመላለስ ይግባኣና። ኣብዚ ሎም መዓንቲ ዘበልናዮ ማዕተብ ተዋሂቦም ካልእ ከዓ ናይ ቅድስቲ ስላሴ ናይ ቅድስቲ ስላሴ በቲ ሓደ ቅድስቲ ስላሴ እነትና ስለዝኮነ ተዋሂቦም በቲ ሓደ ከዓ ደብሪ እዚ ደብሪ ቅድስቲ ስላሴ ስለዝኮነ ተዋሂቦም ማዕተብ ሓደ ራእያ ናይ ሃይማኖት ምልክት እዩ። ሓድሽ ማዕተብ ኣይኮና ንና ኩሉ ናይ ሎሚ ማዕተብ ንኣገልግሎት ዝፅውዕ ማዕተብ እዩ ነቲ ዝተምሃር ሞ ተግብርዎ ዝብል ሓደ ራእያ እዩ። ኩልና ማዕተብ ኣለና። ስለዚ ኣብ ቀዳማይ ነገስ ምዕራፍ 19 ንረክቦ ሓደ ታሪክ ኣሎ። ኤልያስ ኤልዛቤል ተጓዩ ነራ እግዚአብሔር እንታይ ትገብር ኣለካ ይሉት እንታይ ትገብር ኣለካ ዝኢሉ ካብኡ ኪት ኢሉ ካብቲ ዝነበሮ ቦታ ዝኸይድ ገይርዎ ክኸይድ ከሎ ንመን ረኪቡ ንኤልሳ ረኪቡ ኤልሳ 12 ፅምዲ መበል 12 ፅምዲ ንሱ ባዕሉ እንዳ ገይሩ እንዳሓረሰ ከሎ ረኪቦ መፂኡ መንጠለኒኡ ኣንቢሩሉ ኸይዱ ኤልሳ ሽዑኡ ቦይ ይኸይዱ ንስድራይ ተፋንዮም መፃካ ይዎ ሞንታይ ትውለድ ኣለካ ኪድ ይዎ ብርግፅ ተፋኒዮም ክመፅእ እኳ እንተበለ ተፋኒዎም ክብል ኣይንረክብና እንታይ ደኣ ንረክብ ነቶም ዝሓርሶም ዝነበረ ሑ ሓሪዱ ኣወራሪዱ በቲ ዝነበረ
عفلويت جيرو مسواتي أقيبو نتوم نزبو جيرو إلياس سيليبو نفلت إنا إلياس كعرف كون ننتهيبو داك قبل كايبو أبوي ناتكا برخة أبوي عزف قينو قورد جليبو أي كبير نجر حديث كايبو جيريو كعرب كلهم طريقاني كون الكايو نحراي كنبتر كنبتر حدا معالتي يوردانوس سجيرو منس إلياس غلغلو إلياس بسرق الله أسات توسيدو إلسا ناتو منتالي نحيزو تاريخو بجحرو بركتناي إلياس أبي إلسا عز في ويقاهم تزو تمنيو دركو ينتري كله أدي منتلينا ناي إلياس انتاي نيو ناي قرد لو تسواعي دي زوار سو إزل ورسلني إلو وبطاك تحنصر كابوهم جوبوهم هيبوهم ورسلني إوليهم مو زيابير عملاق تمزيهم زعم السلوة قوتات عمهم قلنا رحيمنا إذا فتي زعم السلاء عقل قلوت المجم مرتع داركا عب بيتكشتانا نريق وزلنا عليتي بيتكشتانا حد تعمل حكا المالوة كاب كزر زرو زي كزر زرو زرو حشاني عب بيتكشتان زي اللو مويا عيال سلزي إذا يوم بنا يفيديو نسي مالوة أتوم بنرسز وداكم أتوم بميديكال فيلد وداكم أتوم بنهنسا تونا هنسا أبا إذا بيت كشتان عم هناس سرحكم عليكم الله سلذي بابو ميانا نازو بيت كشتان بتينا نبرك كتوب نجد نقدر جبانا سوشيال وركر سالو كل اللي سمعنا له زشجر نبرك نبرك كتوب جبانا لعلز خان نجد عن عجل جلوت تحت استي حاتتي عجل جلوت تحت النح حاتتي عجل جلوت فقري حاتتي أقلقلوت سب إدم أقلقل بجمعه فقر خلو خلاله فقر انترلو زقلقل تقلقل زقلقل خويني أي سمعوني مغني عطب فقر زقبر نقل دخان كاية تسمي أتي إذن أريتين زملوكم يجي جيزيز وسري تسرح فقر انترلو قل بيتك استغلقل بأمي سلازي فقري تحتنا تعقسي يدري إلى أقل قلوت أمه لومها أنكالي أبزا أنكال كابويتا عن المحركة تحتنا فقري نسو أقل قلوت نزي سقاطها بحيزنا نتز طرف قعزنا نتسم زيادة رحم الله إذا كفلنا نالباتي زينا وح زوال سلف حزنكم إذا تمتي حلف من هالنيل زيا غرام لا تسمعنا وصلات البنانة حفلنا إذا تبي أحكيك على توقف نلب ن ن لبا حنت على دعوة نتبعي له إذا بس استزاركم أي مدلكم سل سل عمل جد زارينا برحنت على غلطيا مو حنت تذكر والدني نفسه كفسر عجل قالي نفسه كف سب عزيز الله ناي بعده عجل قالي ناي بيتو عجل قالي ناي جابي تكشتان عجل قالي بخوف من فس الحب بعيدناها من عبينا تام جالبا زكوا أبتا جالبا خوفينا سئلنا ابن أميرنا نحرلينا نبتلو سبحانه قليلا إن دخلنا أزر جميرنا فرائم خجالبا بمزاعة جمل يغني اللي لنا تغز ودغة بعض الإسان ولا أبتي أرمالنا كما حرنا يصلاة ربنا نتحفلنا كم زيكم عبزي كم زي دعم السلام مدبكم زكاة فلكم نبلب يا مسجن أبونا أبو شعبتا أبو هكذا سكت بينهم نحي كرد يتوب نيرو بعلوم يوم أتي باسو قاشا قل كابتو مابزين واحد زعمتنا لعلي أتفنا توجفهم سرحلو زيادة يتوب يبزحلو نفع عدم من أنسلة زلهم هم يمكان ولا في ناي جنزم موسى ناي قدامات زنبر دارقا نتن عاب بيكي قدامات ما بيانك شتانا زبها لا أركب كمانو من تاي داري بوكو نمو زيادة يتوب
ውሑዳት ሩባሓት ይቕመሞ እግዚኣብሔር ኣምላኽ ንፀጋኹም የንብርኩም ፍቕርኩም የሰስነርኩም ኣቦ ውሉድን ወላድን መንፈስ ውሉድን ወላድን ይሓድለና ንስኹም ኣቦታትና ክፍሉ ንስም ከዓ ደቅና ክፍልኹም እግዚኣብሔር ኣምላኽ ክኸምኡ ክንዱዓ ዝደይከልና ይቐኒለ ካብቀንቲ ዝነበረት ብባህርያታ ዘይትንቕና ብደም ቅዱሳ ዝተ